ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሰንበት 8 ታሕሳስ ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቅዲ ነጥብታቱ እፍልም። ብተምሃሮ ማእከል ትምህርትን ዳህሳስን ዝተዳለወ ዓውደ ትርኢት ዕዮ ዲጂታዊ ቴክኖሎጂ ተኸፊቱ። ኣብ ንኡስ ዞባ ዳህላክ ኣብ ባህላዊ ሕርሻታት ዘተኮረ ዳህሳስን መጽናዕትን ተኻይዱ። ሃገራዊ ውድድር መኪናን ሞተር ብሽክለታን ኣብ ከባቢ ቤት ገርግሽ ኣስመራ ተኻይዱ። ኣብ ዜናታት ወጻኢ፣ ዕጡቓት ጉጅለታት ንርእሰ ከተማ ደማስቆ ድሕሪ ምቁጽጻሮም፣ ሶርያ ኣብ ትሕቲ ቁጽጽር ዕጡቓት ኣትያ። ኣሜሪካ ንዩክሬን ኣስታት 1 ቢልዮን ዶላር ዝዋግኡ ሓድሽ ወተሃደራዊ ደገፍ ክትልእኽ ወሲና። ቻይናን ህንድን ኣብ መስርሕ ትግባረ ናይቲ ዶባዊ ዘይምቅዳው ንምፍታሕ ዝኸተምኦ ስምምዕ ዘትየን። ዝርዝር ዜና። ብምትሕብባር ማእከል ትምህርትን ዳህሳስን ተምሃሮን ጨንፈር ትምህርቲ ዞባ ማእከልን ዝተወደበ ዓውደ ትርኢት ዕዮ ዲጂታዊ ቴክኖሎጂ ተምሃሮ ካልኣይ ደረጃ ሎሚ 8 ታሕሳስ ኣብ ኣስመራ ቀጽሪ ኤክስፖ ተኸፊቱ። ኣብቲ ሚኒስትራት ዝርከብዎም ላዕለዎት ሰብ መዚ መንግስትን ግንባርን ዝተረኸብሉ ስነ ስርዓት፣ ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ትካላት ትምህርትን መሰልጠኒ ማእከላትን ሃገርና ብውሱን ደረጃ እኳ እንተኾነ ኣበርክቶ ዝገብሩ መደባት መስራሒታትን ተኣታትዮም ይስራሓሎም ከም ዘሎ ብምጥቃስ፣ ኣብ መስርሕ ምምሃርን ምስትምሃርን ዘለዎም ኣበርክቶ ብዕቱብ ተገምጊሙ ብውሁድ ኣገባብ ግዜኦም ሓልዮም ናብ መሳርዕ መሳለጥያታት ትምህርቲ ክኣትዉ ኣገዳሲ ከም ዝኾነ ገሊጾም። ኣብ ዞባ ማእከል ዝካየድ ዘሎ ፈተነታት ዓውደ ትርኢት ዕዮ ዲጂታዊ ቴክኖሎጂ ተምሃሮ ኣካልቲ ዝዓበየ መርሓ ምዃኑ ዝሓበረ ኣቶ ጴጥሮስ፣ ደረጃ ብደረጃ እናሰፍሐን ንብዙሓት ተምሃሮ ዕድል እናፈጠረን ዝኸደሉ ኩነታት ክፍጠርን ናብ ኩለን ዞባታት ክባጻሕን ክጸዓረሉ ምዃኑ ኣብሪሁ። ዳይሬክተር ማእከል ትምህርትን ዳህሳስን ተምሃሮ መምህር ደስበለ መሓሪ ብግዲኡ፣ ዕላማ እቲ ማእከል ተምሃሮ ኪኖቲ ኣብ ኣብያተ ትምህርቲ ብስሩዕ ዝቐስምዎ ፍልጠትን ዘጥርይዎ ክእለትን ግብራዊ ፈተነታት ዘካይድሉን ዝመራመሩሉን ከምኡ እውን ስነ ፍልጠታዊ ኣመለኻኽትኦም ዘስፍሕሉ ባይታ ንምጥጣሕ ከም ዝኾነ ብምጥቃስ፣ እቲ መደብ መንፈስ ሓባራዊ ስራሕ እውን ከም ዝኹስኩስ ኣገንዚቡ። ነቲ ስልጠና ካብ ዝሃቡ መሃንድስ ፊሊሞን ሃብተ ድማ፣ እቲ ክሳብ 15 ታሕሳስ ዝቕጽል ዓውደ ትርኢት ብተምሃሮ ዝፈረየን ዝማዕበለን ውጽኢት ቴክኖሎጂ፣ ኮምፒውተርን ሮቦትን፣ ኤሌክትሪክሲቲ፣ ኤሌክትሮኒክስን ሰብ ሰርሖ ብልሕን ከም ዘጠቓልል ብምሕባር፣ ዘሎ ሕጽረታት ተፈቲሑ እቲ ስልጠና ብዘላቕነት ክስርሓሉ ተላብዩ። ኣብ 2008 ዝተመስረተ ማእከል ትምህርትን ዳህሳስን ተምሃሮ ኣብ 3000 ትርብዒት ሜትሮ ዝተደኮነ ትምህርታውን ምርምራውን ማእከል እዩ። ናብ ካልእ ዜና ምስ ንሰግር፣ ብምውሃድ ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ፣ ሚኒስትሪ ሃብቲ ባሕሪ፣ ጨንፈር ቱሪዝም፣ ትካላት ኣገልግሎት ንቑታን ጉዕዞ ባሕርን ኤርትራ ካብ 24 ክሳብ 2 ታሕሳስ ኣብ ባህርያውን ባህላውን ጸጋታት ትሕተ ባሕርን መሬታዊ ክፋል ደሴታት ዳህላክን ዳህሳስን መጽናዕትን ተኻይዱ። እቲ መደብ ኣብ ምብራቓውን ሰሜናዊ ምዕራብን ሸነኽ ናይታ ደሴት ንዝርከብ ባህላውን ባህርያውን ጸጋታት ብሓፈሻ፣ ታሪኻዊ ቦታታት፣ ቅርስታት፣ ኩነታት ኣዕዋፍ፣ ዓሳታትን ዕምበባታት ባሕርን ከኣ ብፍላይ ንምፍታሽ፣ ንምክትታልን ኣብ መጻኢ ዝትግበር ናይ ምዕቃብ መደባት ንምውጣንን ዝዓለመ እዩ። ሓላፊ ጨንፈር ባህሊ ኣቶ ዮሃንስ ገብረየሱስ ኣብ ዝሃቦ ሓበሬታ፣ እቲ ሓባራዊ ስራሕ መቐጸልታ ናይቲ ኣብ 2019 ኣብቲ ከባቢ ዝተሰላሰለ መደብ ከም ዝኾነ ብምጥቃስ፣ ብርክት ዝበሉ ስነ ጥንታውን ታሪኻውን ቦታታትን ኣሰራትን ተለልዮምን ብዝግባእ ተሰኒዶምን ከም ዘለዉ ኣረዲኡ። ዛጊድ ኣብ ደሴታት ሃርሚል፣ ሮምያ፣ ውስታ፣ ካዱ፣ ኢስራቱ፣ ዲፍኒን ሓራት፣ ድሕል፣ ሳግላ፣ ፈረኽ፣ ሳግላ፣ ሳልማ፣ ኣውካን፣ ምጓዲሕን ቡልሑሰርን ብዝተኻየደ መጽናዕትን ስነዳን ጥንታዊ መቓብራት፣ መስጊድ፣ ጥንታዊ መዐሸጊ ጀላቡ፣ ብሓጺንን እምንን ዝተሰርሐ መሐበሪ መራኽብ ማለት ላይት ሃውስ፣ ከምኡ እውን ኣብ ካልኣይ ኲናት ዓለም መዓስከራት ወተሃደራት ጢልያን ዝነበረ ቦታታት፣ 17 ሜትሮ ዝቑመታ ዝጠሓለ ጃልባ፣ ጥንታዊ መሳርሒ ኲናት፣ ፍርስራስ ኣባይትን ካልእን ብግቡእ ከም ተሰነደ ኣብሪሁ። ኣባል ጨንፈር ምርምር ሚኒስትሪ ሃብቲ ባሕሪ ኣቶ ፊልሞን ተወልደ ብወገኑ፣ ጎኒ ጎኒ እቲ ኣብ ባህርያውን ባህላውን ጸጋታት ትሕተ ባሕርን መሬታዊ ክፋልን ዝተኻየደ ሓበራዊ ስርሓት፣ ህሉው ኩነታት ዕምባባታት ባሕሪ፣ ጎብየ ባሕሪ፣ ኣዕዋፍ ባሕርን ካልእን ንምፍላጥ ዕዉት መጽናዕታዊ ስርሓት ከም ተሰላሰለ ብምጥቃስ፣ ኣብ መጻኢ ብዝሓየለ ከም ዝቕጽል ጽኑዕ እምነቱ ገሊጾም። ኣስታት 210 እኩባት ደሴታት ዝሓቁፍ ንኡስ ዞባ ዳህላክ፣ ካብ ከተማ ባጽዕ ንሸነኽ ሰሜናዊ ምብራቕ ኣስታት 60 ኪሎ ሜትር ርሒቑ ይርከብ። ጉጅለ ሓካይም ዓይኒ ኣልበስር ከም መቐጸልታ ናይቲ ኣብ ዞባታት ዓንሰባን ደቡብን ዘካየዶ መጥባሕቲ ሓበላ ዓይኒ፣ ኣብ ሆስፒታል ባጽዕ እውን ንልዕሊ 470 ዜጋታት መጥባሕቲ ኣካይዱ። ወኪል ኤሪና ኢብራሂም ዑመር ብመልክዕ ጸብጻብ ንዝለኣኾ ትሕዝቶ ዳናይት ገብረህይወት ከተቕርቦ እያ። 17 ክኢላታት ዝሓቖፈ ጉጅለ ሓካይም ዓይኒ ኣልበሰር ምስ ኤርትራውያን ሓካይም ብምትሕብባር ካብ መላእ ዞባ ሰሜናዊ ቀይሕ ባሕሪ ንዝመጹ 473 ዜጋታት ካብ 28 ሕዳር ክሳብ 5 ታሕሳስ ኣብ ሆስፒታል ባጽዕ ዕዉት መጥባሕቲ ሓበላ ዓይኒ ኣካይዶም። ኣብቲ ንሓደ ሰሙን ዝቐጸለ ወፍሪ ሓፈሻዊ መርመራ ካብ ዝተኻየደሎም ኣስታት 4000 ዜጋታት ነቶም 3000 መድሃኒት ን950 ድማ ናይ ንባብ መነጽር ከም እተዓደለ ዝሓበረ ሓኪም ዓይኒ ኣቶ ሳሙኤል ከበደ፣ እቲ መደብ ብኹለንትኑ ጽፉፍን ስሉጥን ከም ዝነበረ ገሊጹ። እቲ ወፍሪ ኣብ ርእሲ እቲ ኣብ ምቅላል ናይ ምርኣይ ጸገማት ዜጋታት ዝህልዎ ተራ፣ ሓድሕዳዊ ተመክሮ ምልውዋጥ እውን ኣገዳሲ ስለ ዝኾነ፣ ኣብ መጻኢ ብዝሰፍሐ መልክዑ ክቕጽል ተላብዩ። ሜዲካል ዳይሬክተር ሆስፒታል ባጽዕ ዶክተር ዞሚ መኮነን ብወገኑ፣ ነቶም ኣቐዲሞም ብመልክዕ ወፍሪ ዝተለለዩ መጥባሕቲ ዘድልዮም ዜጋታት ንምቕባል እኹል ምድላዋት ከም እተገብረ ብምጥቃስ፣ እዚ ኣብ ኣሳልጦ ስራሕ ልዑል ኣበርክቶ ከም ዝነበሮ ገሊጹ። ኣብ ጉጅለ ሓካይም ኣልበስር ላዕለዋይ ክኢላ ሕክምና ዓይኒ ዶክተር ዓብደላ በሽር ብወገኑ፣ እቲ መደብ መቐጸልታ ናይቲ ዓመት መጸ ምስ ኤርትራውያን ሓካይም ብምትሕብባር ዝዓምዎ ወፍሪ ከም ዝኾነ ብምግላጽ፣ ኣብ ኤርትራ ዝተዓዘብዎ ሓያል ናይ ውዳቤን ስራሕን መንፈስ ንተመሳሳሊ መደባት ዝድርኽ ከም ዝኾነ ኣገንዚቡ። መጥባሕቲ ዝተገብረሎም ዜጋታት ድማ ብነጻ ብዝረኸብዎ ኣገልግሎት ብርሃን ክርእዩ ከም ዝበቕዑ ብምግላጽ ምስጋና ኣቕሪቦም። ጉጅለ ሓካይም ኣልበሰር ኣቐዲሙ እውን ኣብ ዞባታት ዓንሰባን ደቡብን ተመሳሳሊ ወፍሪ መጥባሕቲ ሓበላ ዓይኒ ከም ዘካየደ ዝዝከር እዩ። ብምትሕብባር ምምሕዳር ዞባ ደቡብ፣ ሚኒስትሪ ሕርሻን ክፍለ ሰራዊት 14 ኣብ ንኡስ ዞባ ሰንዓፈ ምምሕዳር ከባቢ ሩባ ናጻ ትህነጽ ዘላ ዲጋ ናዕላ ኣብ ደረጃ ምዝዛም በጺሓ። እዛ 75 ሜትሮ ንውሓት፣ 12 ሜትሮ ብራኸን 10 ሜትሮ ጎንን ዘለዋ ዲጋ፣ 916,000 ሜትሮ ኩቦ ማይ ናይ ምውህላል ዓቕሚ ከም ዘለዋ ዝሓበረ ነቲ ስራሕ ዝመርሕ ዘሎ ኢንጂነር ማጆር ብርሃነ፣ ትሕተ ባይታዊ ማይ ብምህብታም ምንጪ ስተ ማይን ሕርሻዊ ልምዓትን ከም እተውሕስ ገሊጹ። ዲጋ ናዕላ ብቸሜንቶን እምንን ምህናጻ ንውሕስነታ ልዑል ኣበርክቶ ከም ዘለዎ ዝሓበረ ኣመሓዳሪ ንኡስ ዞባ ሰንዓፈ ኣቶ ኢድሪስ ዓሊ ሽከር ብወገኑ፣ ምምሕዳር ዞባ ደቡብ ንዝወሰዶ ኣብ መጽናዕቲ ዝተመርኮሰ ስጉምቲ ብምውጋዝ፣ ሙሉእ ብሙሉእ ምስ ተዛዘመት ንጸንሐ ጸገም ስተ ማይ ሰብን ጥሪትን መሰረታዊ ፍታሕ ከም እተምጽእ ኣብሪሁ። ኣዋሃዲ ዓቕሚ ሰብ ኣዛዚ ቦጦሎኒ ኣቶ ዘርእሰናይ በያን ብወገኑ፣ ኣብ ክልተ ምምሕዳራት ከባቢ ንዘሎ ሕጽረት ማይ ንምቅላል ዝዓለመ ዲጋ ናዕላ ኣብ ደረጃ ምዝዛም ምብጻሓ ሕልናዊ ዕግበት ዝፈጥር ምዃኑ ብምግላጽ፣ ነበርቲ ንዘርኣይዎ ንቑሕ ተሳትፎ ሞጊሶም። ዲጋ ናዕላ ምስ ተዛዘመት ንምምሕዳራት ከባቢ ሩባ ነጻን መዝባን ንዘቤታዊ ሃልኪ ልምዓት ጀራዲን ዝስተ ማይ ጥሪትን ከተገልግል እያ። ኣብ ዞባ ደቡብ ዓቕምታት ደቂ ኣንስትዮ ክብ ንምባል ኣተባባዒ ስራሕ ከም ተዓመ ጨንፈር ሃማደኤ ኣብ ዘካየዶ ናይ ክልተ መዓልቲ ኣኼባ ገምጊሙ። ንጸብጻብ ወኪል ኤሪና መሪሕ ተስፋይ ኣርሴማ ኣስመሮም። ጨንፈር ሃማደኤ ዞባ ደቡብ ኣካዳሚያውን ሞያውን ዓቕምታት ደቂ ኣንስትዮ ንምዕባይን ቁጠባዊ ኣታዊታተን ንምምሕያሽን ብውህደት ኣካላት መንግስትን ግንባርን ዘካየዶ ስርሓት ኣተባባዒ ውጽኢት ከም እተረኽቦ ገሊጹ። ብ4ን 5ን ታሕሳስ ኣብ መንደፈራ ኣብ ዝተኻየደ ኣኼባ፣ ሓላፊት እቲ ጨንፈር ወይዘሮ ሰናይት ኣፈወርቂ ኣብ ዘቕረበቶ ጸብጻብ፣ ብቐንዱ ኣብ ሞያዊ ስልጠናታትን ምትብባዕ ብሉጻት ተምሃሮን ኣተኩሮ ከም እተገብረ ኣብሪሃ። ብዘይካዚ፣ ንቕሓት ደቂ ኣንስትዮ ኣብ ጥዕናዊ መዳይ፣ ብፍላይ ከኣ ኣብ ምክልኻል ተመሓላለፍቲ ሕማማት ንምዕባይ፣ ኣብ ኩለን ንኡስ ዞባታት ኣስተምህሮታትን ጎስጓሳትን፣ ሳዕቤናት መርዓ ትሕቲ ዕድመን ምኽንሻብ ጓል ኣንስተይትን ንምውጋድ ድማ፣ ምስ ሰራሕተኛታት መንግስትን ህዝብን ዘተ ከም እተኻየደ ወይዘሮ ሰናይት ገሊጻ። ንዝተዋህበ ሞያዊ ስልጠናታት ብዝምልከት፣ 90 ደቂ ኣንስትዮ ብማእለማ፣ 40 ብቕዲ ክዳን፣ 15 ብኣሰራርሓ ዝተመጣጠነ መግቢ፣ 20 ድማ ብምርባሕ ንህቢ ከም ዝሰልጠና ብምሕባር፣ ኣብ መወከሲ ሆስፒታል መንደፈራ ንዝእለያ ዘለዋ ግዳያት ፊስቱላ ንምድጋፍ ብዝተወስደ ተበግሶ፣ ዋጋ 76,000 ንዋት ብሓገዝ ከም እተበርከተ ኣፍሊጣ። ፕረዚደንት ሃማደአ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ተልእኾ ሃማደአ ንምፍጻም ዝተሰላሰለ ዕማማት ዝምስገን ምዃኑ ብምግላጽ፣ ዕቤት ደቂ ኣንስትዮ ዝዕንቅጽ ተርእዮታት ንምውጋድን ኣታዊታት ማሕበር ንምብራኽን ብዕቱብ ክስራሕ ተላብያ። ተሳተፍቲ ኣብ ዘካየድኦ ዘተ፣ ኣብ ምእካብ ዝተዘርግሐ ልቓሕ ዘሎ ሃጓፋት ንምፍታሕን መጎጎ ኣድሓነት ንምዝርጋሕን ዝወጸ መደብ ከምቲ ዝድለ ዘይምስጓሙ ፈጢርዎ ዘሎ ጸገማት ቆላሕታ ክወሃቦ ኣዘኻኺረን። ኣብ መወዳእታ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን፣ ንተራን ኣበርክቶን ደቂ ኣንስትዮ ኣብ ዝካየድ መደባት ልምዓትን መኸተን ልዑል ምዃኑ ብምጥቃስ፣ ደቂ ኣንስትዮ ድሌታተን ዘማልኣሉ መድረኽ ንምፍጣር፣ ምምሕዳር ዞባ ኣድላዪ ደገፍ ከም ዝገብር ኣረጋጊጹ። ዜና ስፖርት። ብሃገራዊ ፌደሬሽን ቅድድም መኪናን ሞቶር ብሽክለታን ዝተወደበ ሃገራዊ ውድድር ሎሚ ሰንበት 8 ታሕሳስ ኣብ ኣስመራ ከባቢ ቤት ገርግሽ ተኻይዱ። ኣብዚ በሽሓት ዝቑጸሩ ኣፍቀርቲ ስፖርት ብኣካል ዝተዓዘብዎን ብኤሪ ቲቪ ብቐጥታ ዝተፈነወ ን5 ሰዓታት ዝቐጸለ ውድድር ኣብ ሸውዓተ ምድባት ዝተኸፋፈሉ ልዕሊ 70 ተቐዳደምቲ ተሳቲፎም። በዚ መሰረት ካብ 1000 ሲሲ ክሳብ 2000 ሲሲ 67 መካይን ኣብ ሽዱሽተ ምድብ ከምኡ እውን ኣብ ክልተ ደረጃ ማለት ናይ 125 ከምኡ ድማ 175 ሲሲ ዝተኸፋፈላ ሸውዓተ ሞቶር ብሽክለታን ተወዳዲረን። ኣብ መወዳእታ ንዕዉታት ሽልማት ክዕደል እንከሎ ኣብቲ ውድድር ዝተሳተፈት እንኮ ጓል ኣንስተይቲ ሲና በረኸት ድማ ብፍሉይ ተሸሊማ። ንኹሎም ዕዉታት ናይዚ ውድድር ዮሃና ንብል። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ዕጡቓት ጉጅለታት ናብ ሎሚ 8 ታሕሳስ ኣብ ዘውግሐ ለይቲ ንርእሰ ከተማ ደማስቆ ድሕሪ ምቁጽጻሮም፣ ሶርያ ኣብ ትሕቲ ቁጽጽር ዕጡቓት ኣትያ። ሓደ ካብቶም ኣብ ስልጣን መጺኦም ዘለዉ ልፍንቲ ተቓወምቲ ሓይልታት ምስ ሽበራዊ ጉጅለ ኣልቃዒዳ ጥቡቕ ምትእስሳር ከም ዝነበሮ ተገሊጹ ኣሎ። ፕረዚደንት ባሻር ኣልኣሳድ ካብ ሶርያ ከም ዝወጸ እምበር ኣበይ ከም ዝኣተወ ዝገልጽ ዝርዝር ሓበሬታ ዛጊት የለን። ነቲ ምዕባለታት ይከታተሎ ከም ዘሎ ዝገለጸ ውድብ ሕቡራት ሃገራት፣ ኣብታ ሃገር ሰላምን ርግኣትን ክሰፍን ተርኡ ክጻወት ምዃኑ ሓቢሩ ኣሎ። ፕረዚደንት ባሻር ኣልኣሳድ ስልጣኑ ከም ዝገደፈን ካብ ሶርያ ከም ዝወጸን ዘነጸረት ሩስያ ብወገና፣ እቲ ብዕጡቓት ወገናት ዝተኻየደ ፍጻመ ብዝኾነ መገዲ ቅቡል ከም ዘይኮነ ሓቢራ ኣላ። ንምዕባለታት ሶርያ ብዕቱብ ትከታተሎ ከም ዘላ ዝሓበረት ህዝባዊት ሪፓብሊክ ቻይና ኸኣ፣ ሶርያ ናብ ሰላምን ርግኣትን ተመሊሳ ክትርኢ ዘለዋ ተስፋ ገሊጻ። ድሕነት ሰላማውያን ሰባት ቀዳምነት ክወሃቦ ዝጸውዐ ኤውሮጳዊ ሕብረት ብወገኑ፣ መስርሕ ዳግመ ህንጸት ሶርያ ዝተሓላለኸን ነዊሕ ግዜ ክወስድ ከም ዝኽእል ኣሚቱ። እዚ ሓድሽ ወተሃደራዊ ምዕባለታት ካብ 2011 ኣብታ ሃገር ንዝተኸስተ ኩሉ መዳያዊ ቅልውላው መሊሱ ከኽርሮ ከም ዝኽእል ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሶርያ ነበር መሓመድ ቓዛ ኣል ጀላሊ ኣብ ዝሃቦ መግለጺ፣ ሶርያን ትካላታን ንምዕቃብ ናይ ኩሉ ሶርያዊ ምትሕብባርን ምርድዳእን እዋናዊ ተልእኾ ምዃኑ ሓቢሩ። ብኻልእ ወገን፣ እስራኤል መሬት ሶርያ ኣብ ዝኾነ ኣኽራን ጎላን ተወሳኺ ወተሃደራዊ ኣሃዱ ከም ዘዋፈረት ተቓሊሑ። ኣብ ሶርያ ግዳማዊ ምትእትታው ብዘስዓቦ ንኣስታት 13 ዓመታት ብዝቐጸለ ቅልውላው፣ ልዕሊ ፍርቂ ሚልዮን ሶርያውያን ክቕተሉ ከለዉ፣ ሚልዮናት ኣብ ውሽጢ ዓዶምን ናብ ጎረባብቲ ሃገራትን ተመዛቢሎምን ተሰዲዶምን። ምምሕዳር ፕረዚደንት ጆ ባይደን ንዩክሬን ኣስታት 1 ቢልዮን ዶላር ዝዋግኡ ሓድሽ ወተሃደራዊ ደገፍ ክልእኽ ወሲኑ። እቲ ኣብ ዝተናውሐ ግዜ ዝለኣኽ ሚሳይላት ዘጠቓለለ ደገፍ፣ ዩክሬን ኣንጻር ሩስያ ኣብ እተካይዶ ኲናት ሓጋዚ ምዃኑ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሓቢሩ። ኣሜሪካ ብተወሳኺ ደገፍ ከም እትልእኽ ትገልጽ ዘላ፣ ሳልሲ ድሕሪ እቲ ጸሓፊ ኪዳን ሰሜን ኣትላንቲክ ኔቶ ማርክ ሩት ኣባል ሃገራት ንዩክሬን ዝገብሮ ዘሎ ሓገዝ ኣኻሊ ከም ዘይኮነ ምግላጹ እዩ። ሚስተር ማርክ ሩት ዛጊት ተላኢኹ ዘሎ ወተሃደራዊ ደገፍ ንዩክሬን ከዋግኣ እምበሪ ከዕውታ ዝኽእል ከም ዘይኮነ ብምሕባር፣ ኩባንያታት ኔቶ መጠን መፍረ ኣጽዋር ብዓይነትን መጠንን ክብ ከብላ ጸዊዑ። መራሒት ናይቲ ኪዳን ዝኾነት ኣሜሪካ ነዊሕ ርሕቀት ዝውንጨፍ ሚሳይል ዝርከቦ ናይ ኣስታት 180 ቢልዮን ዶላር ወተሃደራዊ ደገፍ ናብ ዩክሬን ከም ዝለኣኸት ይፍለጥ። ይኹን እምበር እቲ ደገፍ ንቕልውላው ዩክሬን መሊሱ ከም ዘኽረሮን ኣብ መንጎ ሩስያን ኔቶን ዝጸንሐ ምትፍናን ከም ዘዕረጎን ጸብጻባት የረድኡ። ህዝባዊት ሪፓብሊክ ቻይናን ህንድን ኣብ መስርሕ ትግባረ ናይቲ ዶባዊ ዘይምቅዳው ንምፍታሕ ዝኸተምኦ ስምምዕ ዘትየን። ክልቲአን ሃገራት ዝሓለፈ ወርሒ ጥቅምቲ ኣብቲ ጉዳይ ከም ተሰማምዓን ሰራዊተን ካብቲ ኣከራኻሪ ከባቢታት ከም ዝሰሓባን ዝፍለጥ ኮይኑ፣ እዚ ኣብ ዝሓለፈ ሳልስቲ ኣብ ህንዲ ዝተኻየደ ዘተ ድማ መቐጸልትኡ ምዃኑ ኣፍሊጠን። ኣብዚ ሓድሽ ዝርርብ ቻይናን ህንድን ተወሳኺ ምትፍናን ካብ ዘስዕብ ንጥፈታት ክሕየባን ወተሃደራውን ጸጥታውን ምምኽኻር ከዛይዳን ምዃነን ሓቢረን። ቻይናን ህንድን ኣብ ወርሒ ሰነ ናይ 2020 ኣብ መንጎአን ድሕሪ ዝተኻየደ ዶባዊ ምትፍናን ዘስዓቦ ግጭት 32 ዙርያታት ዝቐጸለ ዝርርብ ከም ዘካየዳ ጸብጻባት የረድኡ። ክልቲአን ሃገራት ልዕሊ 3500 ኪሎ ሜትር ዝዝርጋሕ ብግቡእ ዘይተሓንጸጸ ዶብ ከም ዘለወን ይጥቀስ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ብተምሃሮ ማእከል ትምህርትን ዳህሳስን ዝተዳለወ ዓውደ ትርኢት ዕዮ ዲጂታዊ ቴክኖሎጂ ተኸፊቱ። ኣብ ንኡስ ዞባ ዳህላክ ኣብ ባህላዊ ውርሻታት ዘተኮረ ዳህሳስን መጽናዕትን ተኻይዱ። ሃገራዊ ውድድር መኪናን ሞተር ብሽክለታን ኣብ ከባቢ ቤት ጊዮርጊስ ኣስመራ ተኻይዱ። ኣብ ዜናታት ወጻኢ፣ ዕጡቓት ጉጅለታት ርእሰ ከተማ ደማስቆ ድሕሪ ምቁጽጻሮም ሶርያ ኣብ ትሕቲ ቁጽጽር ዕጡቓት ኣትያ። ኣሜሪካ ንዩክሬን ኣስታት 1 ቢልዮን ዶላር ዝዋግኡ ሓድሽ ወተሃደራዊ ደገፍ ክትልእኽ ወሲና። ቻይናን ህንድን ኣብ መስርሕ ትግባረ ናይቲ ዶባዊ ዘይምቅዳው ንምፍታሕ ዝኸተምኦ ስምምዕ ዘትየን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።